ፕሬዚደንት ጆ ባይደን ውሳነ ነበር። ፕሬዚደንት አሜሪካ ዶናልድ ትራምፕ በመሰራዝ ወታደራት ተሃገር ና በሶማሊያ ንክላ አኹ ወሲ ነው። ፔንታጎን ወታደራት አሜሪካ ና በሶማሊያ ከመደቡ ዘአረበቶ ሕቶ ድማ አልሸባብ ንምቅላስ ዓለመ ምዃኑ ቢቢሲ ጸብጺቦ። ሓዱሽ ፕሬዚደንት ሃገረ ሶማሊያ ሓሰን ሸክ መሓመድ ስርሖም ብዕሊ ዝጀመርሉ እዋን ኣብ ዘስምዕዎ መደረ ምስ ዓለም ለኸ መሻርክቲ ተሓባቢሮም ከም ዝሰርሑ ተመጻቢዖም ምንባሮም ዘዘኻኸረ ትጸብጻብ እቲ ሃገር ንልዕሊ 20 ዓመት ብዕጡቕ ጉጅለ ኣልሸባብ ትፍጽሞም መጥቃዕቲ ክትሕመስ ምጽናሓ ኣቐሚጡ እዩ። እዚ ውሳነ ኣሜሪካ ሕዚ ዘሎ ፖለቲካ ቀርኒ ኣፍሪካ ዝቕየረን ተጽዕኖ ዘሕድርን ምዃኑ ብዙሓት ፖለቲከኛታት ዝስማዕምዑሉ ሓሳብ እዩ። ኣሜሪካ ኤርትራ ንጉጅለ ራዕዲ ኣልሸባብ ትሕግዝ እያ ክትብል ብተደጋጋሚ ትኸስስ ምንባራ ዝፍለጥ እዩ።